ዩቲዩብ ቻነል ከፊትና ተኸተልቲ ንምዃን ካብ ዝገብሩና መብዛሕትኤና ዘይንፈልጦን ክነስተኻኽሎ ዘለናን ሓደ ሴቲንግ ኣሎ። ሰላም ሰላም ናይ ዩቲዩብ ቻነልና ተኸታተልቲ፣ ቅድም ኢለ መእተዊና ከም ዝነገርኩኹም ኣብ ናይ ሎማዓንቲ መደብና መብዛሕትኤና ዘይንፈልጦ ዩቲዩብ ቻነል ከፊትና ክነስተኻኽሎ ዘለና ወሳኒ ዝኾነ ሓደ ሴቲንግ ኣሎ። ኣብ ናይ ሎማዓንቲ መደብና ድማ እዚ ሴቲንግ እዚ ብምስትኽኻልና ብቻ ንረኽቦም ብዙሓት ጥቕምታትን ዩቲዩብ ቻናል ከመይ ጌርና ንክፍል ከም ነዘጋጆን ቬሪፋይ ከም ንገብሮን ሓቢርና ክንርኢ ኢና። እዚ ቪድዮ ንብዙሓት ዩቱበራትን ዩቲዩብ ክትጅምሩን ንትሓስቡን ኣገዳሲ ሓበሬታ ስለ ዝኾነ ነዚ ቪድዮ ሼር፣ ላይክ፣ ሓደሽቲ ትኾንኩም ድማ ሰብስክራይብ ምግባር ኣይትረስዑ። ሕዚ ናብ ቪድዮና ንእቶ። ኣብ መጀመርታ ስልክኩም ትጥቀሙ ትኾንኩም ኣቐዲምና ክንገብሮ ዘለና ነገር ጉግል ክሮም ኣብ ዝብል ኣፕሊኬሽን ብምእታው ኣብ ላዕሊ ትርእይዋ ኣለኹም ሰለስተ ነጠብጣብ ነኺእና ናብ ታሕቲ ብምውራድ ዴስክቶፕ ሳይት ልብል ኦን ክንገብሮ ይግባእ። እዚ ድማ ልክዕ ከምቲ ኣነ ዝረኣየኒ ኣሎ ናይ ስክሪን ኣቀማምጣ እናተረኣየኩም ክትሰርሑ እዩ። መጀመርያ ኣብ ዘለናዮ ብራውዘር ወይ ድማ ጉግል ክሮም ኣብ ዝብል ኣፕሊኬሽን ምስ ኣተና www.youtube.com ብምባል ዩቲዩብ ንኸፍት። ካብዚ ቀጺልና ድማ ኣብ ላዕሊ ብየማን ገጽ ንሪኣ ኣለና ናይ ዩቲዩብ ቻነልና ፕሮፋይል፣ ናብኣ ከይድና ክሊክ ንገብር። ካብ ድሓር ክሊክ ምስ ገበርናዮ ካብዞም ኣብዚ መጺኦምልና ዘለዉ ዝርዝራት ንታሕቲ ውርድ ኢልና ዩቲዩብ ስቱዲዮ ኣብ ልብል ክሊክ ንገብር። ሕዚ ቀጥታ ናብ ዩቲዩብ ስቱዲዮ ይወስድና ዘሎ። ኣብዚ እቶም ንቻነልና ወሰንቲ ዝበሃሉ ሴቲንጋት ነስተኻኽለሉን ቻነልና ማኔጅ ንገብረሉን ቦታ ኢና ዘለና። ብደንቢ ተኸታተሉኒ። መጀመርያ ክነስተኻኽሎ ዘለና ነገር ሓደ ዩቲዩብ ቻነልና ቬሪፋይ ክንገብር ኢና። ካልኣይ ድማ ዩቲዩብ ቻነልና ንሞኒታይዜሽን ብቑዕ ክኾን ክንገብሮ ኢና ማለት እዩ። ሕዚ እዞም ዝበልናዮም ነገራት ንምስትኽኻል መጀመርያ ብጸጋም ገጽ ካብ ዘለዉ ዝርዝራት ንታሕቲ ወሪድና ሴቲንግ ኣብ ልብል ክሊክ ንገብር። ካብኡ ናብ ናይ ቻነልና ሴቲንግ ኣምጺእና እኒኦ ማለት እዩ። ሕዚ ብጸጋም ገጽ ካብ ንሪኦም ዘለና ዝርዝራት እቲ ጀነራል ቻነል ትብል ክሊክ ንገብር። ካብኡ ክሊክ ምስ ገበርና ካብ ዝመጹልና ዝርዝራት ኣብ መጀመርያ ዘሎ ቤዚክ ኢንፎ ኣብ ልብል ካንትሪ ኦፍ ሬዚደንስ ዝብል እኒኦ። እዚ ማለት ንሕና ንነብረሉ ቦታ ኢና ንመልእ። ግን ኩለና ከም ንፈልጦ ኢትዮጵያ ናይ ዩቲዩብ ፓርትነርሽፕ ወይም ድማ YPP ኣባል ኣይኮነትን። ስለዚ ኣብ ኢትዮጵያ ጌርና ገንዘብ ምስራሕ ኣይንኽእልን ማለት እዩ። ይኹን ደኣ እምበር ኣብ ኢትዮጵያ እናነበርና ናይ ዩቲዩብ ቻነልና ሃገር ግን ኣብ ካሊእ ብምግባር ገንዘብ ክንሰርሕ ንኽእል ኢና። ስለዚ ካብዞም ዘለዉ ዝርዝራት ኣነ ዩናይትድ ስቴትስ ኣብ ልብል ክገብሮ እየ። ንስኹም ድማ ካብ ዝመረጽኩምዎ ሃገር ምግባር ትኽእሉ ኢኹም። ነገር ግን ኣብ YPP ዝፈቕደለን ሃገራት እንድሕር ኮንኩም እተን ዓድታት ሰን መሊእኹም ክትሰርሑ ትኽእሉ ኢኹም። ኣብ ኢትዮጵያ ትኾንኩም ከዓ YPP ኣባል ዝኾና ዓድታት ኣረጋጊጽኩም ክትመልኡ እኒአኩም ማለት እዩ። ካብዚ ቀጺልና ድማ ፊቸርስ ኤንድ ኤሊጂቢሊቲ ኣብ ልብል ክሊክ ጌርና ንኣቲ። ኣብዚ እዞም ወሰንቲ ዝበሃሉ ሴቲንጋት ነስተኻኽለሉ ቦታ እዩ። ሕዚ ካብዞም ንሪኦም ዘለና ሰለስተ ዝርዝራት ኣብ መጀመርያ ዘላ ስታንዳርድ ፊቸር ትብል ዩቲዩብ ባዕሉ ኣውቶማቲካሊ ኢኔብል ገይሩልና እኒኦ። ስለዚ ንሕና ድማ ቀጺልና ኢኔብል ንገብራ መበል ካልኣይቲ እያ። ስለዚ ኣብዛ ካልኣይቲ ኢንተርሚዲየት ፊቸር ኣብ ልብል ክሊክ ንገብር፣ እዛ ናይ ቀስቲ ምልክት ማለት እዩ። ሕዚ ኣብዚ ከም ትርእይዎ ኣለኹም እዚ ኢንተርሚዲየት ፊቸር ልብል ብምንታይ ኢና ኢኔብል ክንገብረሉ ንኽእል? ቬሪፋይ ዩር ፎን ነምበር ልብሎ ማለት እዩ። ስለዚ ስልኪ ቁጽርና ተጠቒምና ኢና ቬሪፋይ ክንገብሮ ንኽእል ማለት እዩ። እዚ ቬሪፋይ ብምግባርና ከዓ እንታይ እንታይ ጥቕምታት ኣድ ንገብር ናብ ዩቲዩብ ቻነልና ተኢልና፣ ሓደ ቪድዮ ልዕሊ 15 ደቂቓ ኣፕሎድ ምግባር ንኽእል ኢና። ካልኣይ ከስተም ዝኾነ ተምኔል ኣድ ክንገብር ንኽእል ኢና፣ ባዕልና ዝሰራሕናዮ ማለት እዩ። ሳልሳይ ድማ ላይቭ ክንኣቲ ንኽእል ኢና ማለት እዩ፣ ላይቭ ስትሪሚንግ። ሕዚ እዚ ኩሉ ንምግባር እንታይ ክንገብር እኒና? ቬሪፋይ ክንገብር እኒና። ስለዚ ዩቲዩብ ቻነልና ቬሪፋይ ንምግባር ኣብዛ ታሕቲ ንሪኣ ኣለና ጸላም ቬሪፋይ ዩር ፎን ነምበር ኣብ ትብል ክሊክ ንገብር። ሕዚ ስልክና ቬሪፋይ ንገብረሉ ቦታ ኢና ንርከብ። ስለዚ ናብ ታሕቲ ውርድ ኢልና ሰሌክት ዩር ካንትሪ ኣብ ልብል ለለናዮ ዓዲ ንመርጽ ማለት እዩ። ስለዚ ዓንቶ ከይዋቃዕኩም ዓንቶ ዩናይትድ ስቴትስ ጌርናዮ፣ ሕዚ ኢትዮጵያ ኢና ክንገብሮ ማለት እዩ። ዓንቶ ናይ ዩቲዩብ ቻነልና ዓዲ ኢና መሪጽና። ሕዚ ግን ስልኪ ቁጽርና ናይ ኢትዮጵያ ኣቲና ቬሪፋይ ስለ ንገብር ናይ ኢትዮጵያ ካንትሪ ኢና ክንጥቀም ማለት እዩ። ስለዚ ኣብ ካሊእ ዓዲ ንነብር ተኮይንና እንደገና ብቲ ደለናዮ ዓዲ ሴት ኣፕ ክንገብሮ እኒና ማለት እዩ። ስለዚ ኣነ ኣብ ኢትዮጵያ ስለ ዘለኹ ኢትዮጵያ ኢለ መሪጸ እኒአኹ። ካብኡ ወሪደ ድማ እዛ ስልኪ ቁጽረይ ከእቲ እየ ማለት እዩ። ስልኪ ቁጽሪ ኣእቲና ምስ ወዳእና ድማ ናብ ታሕቲ ወሪድና ኔክስት ንብሎ። ካብኡ ድሓር ናብቱ ለእተናዮ ስልኪ ቁፅሪ ቴክስት ክመፀና እዩ፣ ኮድ ዝሓዘ ማለት እዩ። ስለዚ እታ ልመፀትና ኮድ፣ ሽዱሽተ ቁፅርታት ዝሓዘት ኮድ ኣብዛ ዳሽቦርድ ኣምፂና ንመልእ እሞ ሰብሚት ንብሎ ማለት እዩ። ካብኡ ሰብሚት ኢልና ምስ ወዳእና ከም ትሪእዋ ኣለኹም ፎን ናምበር ቬሪፋይድ ኢላ ራይት ጌራትለና እያ ማለት እዩ። ካብኡ ናብ ቻነልና ተመሊስና ፊቸርስ ኤንድ ኤሊጂቢሊቲ ኣብ ልብል ቼክ ንገብር እኒአና ማለት እዩ። ኢኔብል ኮይኑ ድዩ ይኾን። ያው ሕዚ ከም ትሪእዎ ኣለኹም ኢንተርሚዲየት ፊቸርና ለ ኢኔብል ኮይኑ እኒኦ ማለት እዩ። ቆፃል በሪሃትልና እኒኣ። ስለዚ እቶም ዓንተወል ነገርኩኹም ፊቸራት ናብ ቻነልና ኣድ ኮይኖም እኒአው ማለት እዩ። ኣብ ታሕቲ ሳልሳይ ንሪኣ ኣለና ከዓ ኣድቫንስ ፊቸር ትብል እዩ። እዚ ከዓ ባዕሉ ኣውቶማቲካሊ ኤብል ዝኾን ኮይኑ፣ እዚ ማለት ኣብ ቻነልና ተደጋጋሚ ዝኾኑ ሓሪፍ ሓሪፍ ቪዲዮታት ፖስት ክንገብር እኒአና፣ ላይክ ምናምን ልክነግኒ እኒአና። ካብኡ ቀፂሉ ድማ 1000 ሰብስክራይበር እና 4000 ዋች ኣወር ምስ መላእና እዚ ኢኔብል ክኾን እዩ ኣውቶማቲካሊ ባዕሉ ማለት እዩ። ካብኡ እዚታት ኩሉ ምስ ወዳእና ኣብ ታሕቲ ወሪድና ሴቭ ንብሎ ማለት እዩ። ናይ ዩቱብ ቻነልና ተኸታተልቲ፣ ሎማዓንቲ ንዩቱብ ቻነልና ወሳኒ ዝኾነ ሴቲንግ ከመይ ጌርና ኣድ ከም ንገብር የርእየኩም። ኣብ ቀፃሊ ድማ ከምዚኦም ዝበሉ ደስ ደስ ዝብሉ ሓሪፋት ቪዲዮታት ክበፅሐኩም ተደሊኹም እዛ ናይ ደወል ምልክት ነኺእኹም ሰብስክራይብ ምግባር ኣይትረስዑ። ቻው።